ቤተሰብ መፍቀርቲ መብርሃን ለቤታችን ቅድስት ድንግል ማርያም ከመቀኝሁም ከመዘንያሁም ከመያለሁም አሜን። በባህሪው ምስጉንን ቅዱስን ዝኾነ ሰማያዊ ንጉስ ጌታና አምላክናን መድኃኒናን ኢየሱስ ክርስቶስ በዓና ዝነበረን ዝተመስገነ ይሁን። አሜን። ሎሚ ድማ እንቲ ዝሓለፈ ፈቃድ አምላክ ኮይኑ ክንሰራ ክልናሉ እግዚአብሔር አምላክና አመንጀና ተራፊቡ እስፍን ድርብን ዝኾነ መንፈስ ቅዱስ ወገሩ ከዓለምና ክምህረና ክናደና ክግስፀና ናቱ ቅዱስ ፍቓድ ይኹን። ስለዚ ኣቀደማበሩ ኣብቲ መዝሙር ዝፀናሐ እውን ነዚ ጉባኤና ቅዱስ መንፈስካ ስደድን ለኣኸን ኮን ክንብሎ ዝፀናሕና ብመዝሙር ኣብ ህወትና ብሰርሓን ብመንፈስ እቲ ሓደ መንፈስ ናይ እግዚኣብሔር መንፈስ እዩ። ኣብ ዓለም ክልተ መንፈስ ኣለሉ ነገርና እቲ ሓደ እቲ ዝበለፀን እቲ ዝዓበየ መንፈስ ግን መንፈስ ናይ እግዚኣብሔር መንፈስ ኣምላኽ እዩ። ስለዚ እቲ መንፈስ እቲ ምስ መፀ ከዓ ንልቦናኹም ክፅግነኩምን ንልቦናኹም ክምህረኩምን ክምዕደኩምን እዩ ከም ዝተባሃለ መንፈስ ኣምላኽ ኣብ መንጎና ተረኺቡ ልብና ዝተሰበረ ልቢ ክፅግን ንህወትና ክባርኽን ክቅድስን እግዚኣብሔር ኣምላኽና ቅዱስን ሰናይ ንፈቃዶ ክዝበና ኣሜን። ኣብ ህወትና ክዛረበና ኣብ መጓዓዝና ክዛረበና ኣብ ዝተፈላለየ ብፀብ ገይሩ ክሕልወና እቲ ኩሉ ዝኽእል እግዚኣብሔር ኣምላኽና ዝኸበረ ዝተመስገነ ይኹን። ኣብ ዝሓለፈ ትምህርትና እንታይ ነይሩ? እቲ ኣርእስቲ ትምህርቲ ድሕነት ብመንገዲ ኦርቶዶክሳዊት ቤተክርስትያን። ትምህርቲ ድሕነት ብኦርቶዶክሳዊት ቤተ ክርስትያን ከመይ ይመስል ኣብዝሓለፈ ገለገለ ክፋላት ርኢና ኢና። ዋላ እኳ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ደሙ ኣፍሲሱ እንተንፀሓና እንተቐደሰና በቲ ክርስቶስ ደሙ ጥራይ ዘፍሰሰና ድሒድናን ፀዲቕናን ኢና። ኣብ ምድር እናተጓዓዝና ከዓ መንግስቲ ኣምላኽ ኣቲና ኢናልካ ኣብ ወረቐት ምፍራም ዘይኮነ ክንገብሮ ዝግባአና እውን ኣብ መፅሓፍ ቅዱስ ከም ተነገረና። ስለዚ ብኦርቶዶክሳዊት ቤተ ክርስትያን ትምህርቲ ድሕነት ዝብል ገለ ክፋላት ርኢና ኣለና። ስለዚ ወዲ ሰብ ክድሕን እንተኮይኑ እቲ ፀጋ ናይ ክርስቶስ ኣቦቱ ኣሎ፣ እቲ ብደሙ ዝቐደሰናን ዘድሓነናን ኣቦቱ ኣሎ። ብሰናይ ግብሪ ጥራይ እውን እንተኾነ ብዘይ ደም ክርስቶስ ከምዘይድሕን ከምዘይንኽእል ርኢና ኣለና። ተወሳኺ ግን ክንገብሮ ዝግባአና ሰናይ ግብርታትን ገለ ምስጢራት ናይ ቤተ ክርስትያንን ምስ መፅሓፍ ቅዱሳዊ ዘለዎም ርክብ እንዳረኣና እቶም ዘይነበርኩም ርኢና ነርና። ስለዚ ቁሩብ ሕጂ ታሕቲ ወሪድና ኢና ክንጀምር ማለት እዩ። ካብታ ንቐፀላ ክትርዳኣና ተስፋ ንገብር። ኣብዛ ነጥቢ እዚኣ ኢና ዓፂና ነርና። ኣብዝሓለፈ ኣብ ቅዳሴ ዝነበርናሉ ግን ገለ ተወሳኺ ካብዚ ነድሕሪ ትቀፂልና ርኢና ነርና። እንተኾነ ግን ጉያ ስለ ዝነበረ እታ ትምህርቲ ከዓ ኣገዳሲ ስለ ዝኾነት ንዓና ቁሩብ ህድ ኢልናን ገለ ተወሳኺ ከም ፍቓድ ጎይታ ክንርኢ ኢና። ስለምንታይ እቲ ትምህርቲ ድብል ናይ ድሕነት ትምህርቲ ዝብል ዕድላ ስለ ዘይረኸብና ኣብ ቤተ ክርስትያን እምበር ከም ግቡኡ ጌና ህፃናት ከለና ክንጅምር ከለና ምድሓና ከመይ ምኳኑ ቤተ ክርስትያንና ኣብ ነገረ ድሕነት ዘለዋ ጥንቃቐን ወዲ ሰብ ክድሕን እንተኮይኑ ምስ መሰረት መፅሓፍ ቅዱስ ገይሩ ከመይ ገይሩ ክመሃሮ ከም ዘለዎ ጌና ኣብ ንኡሽ ዕድሜና እንዳተኮስኮስናሉ እንዳዓበናሉ ክንመፅ ይግባአና ነይሩ እዩ። እንተኾነ እቲ ዕድላት ኣይረኸብና እዩ። ሕጂ ካብ ረኸብና ግን ንክሰቡ ሎሚ ኣለና ፅባሕ ግን። ስለዚ ኩሉ ሰብ ኣብዚ ዓለም ዝነብር እግዚኣብሔር ጎይታ እግዚኣብሔር ስጋብ ዝፈቐደ እዩ። ስለዚ ስጋብ ዘለና እቲ መኽሰብ ንዓኻትኩም ይመስለኒ እንተኸሰብናሉ ፅቡቅ። ንድሕነት ኣገደስቲ ዝኾኑ ምስጢራት ክንደዮም ኢልና ነርና ዝሓለፍ ሕጂ ንእሽተ ሓግዙ ንድሕር ትሕዝቦት ኣልዮም ኣርባዕተ እዮም። መነመን ኢልና ምስጢረ ጥምቀት ምስጢረ ሜሮን ምስጢረ ቁርባን አቤት ምስጢረ መርዓ ዲና
اوكي عندها مستر التكليل يا تبع جميل ها مستر نصا سلازي اذن اربعه تزيئر نعاين نعاحاتكم بجدي يقدسان اتن ثلاثه ጸጋየ ወይ ድማ ናዓና ናይ አገልግሎት ናይ ስራህን ዝበላን ካ ንገሩኝ ተቀዳማይ ተክሊል ሚስተር ተክሊል ክምሩዕ ዝደልየ ክምሩዕ እዩ ዝደልየ ከምዞም ኣብ ከባቢና ዘሎ ክኸውን እዩ ዝበለካ ክኸውን ይኽእል ስለዚ መርዓ ናይ ምርጫ እምበር ምስ ነገረ ድሕነት ዝኸይድ ኣይኮነ እቲ ካልኣይ ሚስተር ክህነት ዲያቆን ምኳን ቀሺ ምኳን ፈላሲ ምኳን ጳጳስ ምኳን ናይ ኣገልግሎት ማዕርግ ናይ ኣገልግሎት ፀጋ እምበር ናይ ነገረ ድሕነት ኣይኮነ ከምኡ እንድሕር ኮይኑ እንታይ ኮይኑ ኢና ኢልና ኣብቀዳይ ካብ ዲያቆን ንላዕሊ ዘዝተቐበአ ክድሕን እዩ ዘይተቐበአ ኣይድሕን እዩ ደቂ ተባዕትዮ እኳ ተስፋ ለኩት ደቂ ኣንስትዮ ግን ተስፋ የብለን ብዛዕበየ ጉዳዩ ካ ምክንያቱ ክህነት ኣይንህብኒ ናብ ደቂ ኣንስትዮ ኣይኮነን ክህነት ንደቂ ተባዕትዮ ተዋሂቡ እቲ ዝተዋሃበ ፀጋካ እታ ቤተ ክርስትያን ብኡ ትኸይድ ኣሎ ስለዚ ሚስጢረ ክህነት ፀጋ ካብ እግዚኣብሔር ዝተዋሃበ ንኣገልግሎት ንኣገልግሎት ሰብ በቤት ዝተዋሃቦ ፀጋ ናይ መንፈስ ቅዱስ ከገልግል ይኽእል እዩ ስለዚ ቅዱስ ጳውሎስ ናብ ቀዳማይ ቆሮንጦስ ዝፀሓፎ 12:13-14 ኣንብብዎ ሰብ ናይ ክህነት ፀጋ ክህልዎ ይኽእል እዩ ኣብ ክህነት ክቕብኡ ይኽእል እዮም ካልእ ሰብ ከዓ ናይ ምምዓት ፀጋ ክህልዎ ይኽእል እዩ ናይ ዝተፈላለየ ውህበታት ፀጋ ክህልዎ ይኽእል እዩ ዕድመ ንገዛ ርእሱ እውን ፀጋ እዩ ስለዚ ዝተፈላለየ ፀጋታት ክወሃበና ስለዝኽእል ሓደ ካብቲ ፀጋ እዩ እቲ ሳልሳይ ቅብኣ ሜሮን የቕሬታ ቀንዴል ሜሮን ናይ ግድነት ኢልና ምክንያቱ ዝተጠመቕና ንቕቦ ኢና መውረዲ ፀጋ መንፈስ ቅዱስ ኢና ንብሎ ስለዚ ኣብቲ ምስጢራ ቤተ ክርስትያን ሸውዓተ ዝብል ኣቋሪፅና ዘለና ምስ ተመለስና ንሜሮን ክንሪኦ ስለ ዝኾና ከመይ ኣማፃፅኡ ከመይ ኢሉ ትፀጋ መንፈስ ቅዱስ ኣባና ይሰርሕ ፅቡ ጌርና ክንሪኢና ንሕጂ ግን ኣድልና ዘሎ እቲ ቀንዴል ዝብል ግን ንዝሓመመ ብፍላይ ኣብ ዓድና እዚ ኣነ ይዝኩር የ ንዝኸበዶም ብፍላይ ኣከባቢ ሞት በፅሑ ዝተባሃለ ካህን ፀውዖ ሞ ቀንዴል ይቕባኣዮ ከምዝተባሂሉ ክቕብኡ ገለ ትዝታታት ትዝክሩ እንድሕርኩምኩም ይቕባኣዩ ማለት እዩ ቀንዴል ይቕባእ ስለዚ ቀንዴል ንዝሓመመ እዩ ዝቕባእ ቀንዴል ዘይተቐበአ ቀንዴል ዘይተገበረሉ ግን ኣይድሕን እዩ ዝብል ትምህርቲ ግን የብላን ማለት እዩ እምነትን ሰናይ ግብርታትን ኣብ ዝሓለፈ እውን ተንኪፍና ኢና ክንሪኢ ኢና እምነት ማለት እንታይ ማለት እዩ ካብዚ ክንዘራረበሉ ዝፀናሕናን ቅድሚ እዚ ዝነበረ ስላይት ኣብ ዝሓለፈ ኮርስና ቀዳመይቲ ፓርቲ ዘረኣናዮም ሓደ ወዲ ሰብ እዘን ምስጢራት እዚኣተን ኣርባዕተን ሰናይ ግብርን እምነትን ክህልዎ ኣለዎ ምስ ደም ክርስቶስ ኢልና ንዝክረሉ ደም ኢየሱስ ክርስቶስ ካብ ኩሉ ርክሰትናን ኣበርናን የንፀሓናን እዩ ምስ በልና ሰናይ ግብርታት ክህልወና ክኽእል ኣለዎ መፅሓፍ ቅዱስ ዝእዝዝ ኢልና ምክንያቱ ናይ ያዕቆብ ኣምፂና ነርና ተዘኪርኩምዎ እምነት ብዘይ ግብሪ ምዉት እያ ዝብል ስለዚ ምዉት እምነት ንኸይንሕዝ እውን እምነት ክህልወና ኣለዎ ግብሪ ክህልወና ኣለዎ ደም ኢየሱስ ክርስቶስ ክንኣምን ክንክእላልና እምነትና ማለት ኣብ ደም ኢየሱስ ክርስቶስ ምእማን ስለ ዝኾነ ኢልና ስለዚ ካብዞም ኩሎም ዝተነገርናዮ ዝተምሃርናዮም ወፃኢ ንነገረ ድሕነት ዝትንክፍ ኣሎ ዶ ወስ ደብል ተልዩ ወስ ከብል ኽእል እዩ ከብል ኮይኑ ክንከይድ እዩ ይረአየና ኣሎ ትሕቲ ኣብ ድሕሪ ዘለና ይንብብ ኣለሎ ፍትሓት ልምዲ ባህሊ ያታ ወይ ወገን ምስ ያታና ምስ ባህልኹምን ተባእሱ ማለት ኣይ ብዛዕባ ኮና ንሕና ዛረብ ዘለና ንነገረ ድሕነት ኣብ እምነት ይትንክፍ እዩ ኢና ንብል ዘለና ኦኬ ስለዚ ባህሉ ግን ሰብ ወግዑ ድዩ ያትኡ ድዩ እቲ ባህሉ ክገብር ይኽእል እዩ ማለት እዩ ባህልን ልምድን ክሳዕ ሞት ክርስቶስ ግን እንታይ ኢልና ይበቐዳ ክሳብ ዘለኣለ
ባህልን ልምድን ስጋብ ዕድሜና ዘሎ ስጋብ ንመውት ክንዝክሮ ንኽእል ክንሪኦ ንኽእል ዘበነ ስደት ተጋጢሙ ከምዚ ዘለና ኢኻ ባህልኻን ወግዕኻን ገዲፍካን ናብ ፊሽ ኤንድ ቺፕስ ምእታብ ስለዚ ጌና ከይከድካ ከለኻ እውን ባህልኻ ትስእኖ ኢኻ ባህልን ልምድን ክሳብ ሞት ክርስቶስ ግን ክስካብ መዓስ ኢልና ክሳብ ዘለዓለም ሽሙ ዝተመስገነ ይኹ ስለዚ በቲ ቃሉ ክዛረቡ እንከሎ ሰማይን ምድርን ክሓልፍ ቃለይ ግና ኣይክሓልፍን እዩ ማቴዎስ 24:35 ነጊሮ ሰማይን ምድርን እዚ ኩሉ ትርእይዎ ዘለኹም ሰማይን ምድርን ኩሉ ክሓልፍ እዩ እተን ኣነ ዝብለኩም ቃላት ግን ቃል ናይ እግዚኣብሔር እግዚኣብሔር ዝተዛረቦ ቃል ግን ፈፂሙ ኣይክሓልፍ ንባዕሉ ምስጢረ ተክሊል ኢልና ምሽ ምስጢረ ተክሊል ቅዱስ እዩ ኣይኮነን እግዚአብሔር ዝሰርዖ እዩ ኣይኮነን ንራዳዳ ኣሉ እንተደሊላት መፅሓፍ ክነንብበ ኢና ማቴዎስ 19 ከነንብቦ ንኽእል ኢና ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 7 እውን ክንሪኦ ንኽእል ኢና እዚ ኪዳን እዚ ግን እዩ ክልቲኦም ብሂወት ንዝህልው ሰብኣያ እንተመታ ወይ ሰበይቱ እንተመተቶ ግን ኢሉ ሽዑ እንታይ ይኹኑ በቲ ቃል እንታይ ይኹኑ ካብቲ ሕጊ ነፃ ካብቲ ዝኣተው ነፃ ምክንያቱ ሰበይቱ እንድሕር ሜታቶ እንድሕር ብሞት ተፈልያ ከይዳ ካብቲ ዝኣተዎ ኪዳን ነፃ እዩ ልክዕ ከምቲ ናይ ቀዳማይ ተክሊል ክኣስር ኣይክእልኒ ብፀሎት ግን እንታይ ክገብር ይኽእል እዩ ስለዚ መቶቶ ከምፅእ ይኽእል እዩ ወይታ ሰብኣያ ከም ዝኾነት ጋር እንታይ ክትገብር ትኽእል እያ ክተምፅእ ትኽእል እያ ንባዕሉ እቲ ሰማያዊ ተክሊል ኢና ዝበልናዮ ውን መፅሓፍ ቅዱስ እንታይ እዩ ክሳብ ሞት እዩ ባህልን ልምድን ክሳብ ሞት እዩ ተክሊል እውን እንተኾነ እንተ መይቱ እቲ ሰብ ስጋባኡ ክፀንዕ ስለዘይክእል ካብ መጀመርታ ዝተመርዓዊ ሓደ ሰብ ኣብ መጀመርታ እንድሕር ድማ ኣጋጣሚ ኮይኑ በዓልቲ ቤቱ ተፈልያቶ ከምኡ ኢሉ ይምበር ዝብል ፅሑፍ የብለ እንተደለየ ይመርዖ እንተደይደለየ ግን ስቕ ይበ ቃል ኪዳንካ ኣፍሪስካ ምምርዓው ግን ኣይፍቀድን እዩ ስለምንታይ እዩ ንዝተዓፀወ ገዛ ጴጥሮስ ሰርካ ምውፃእ እዩ ኣይፍቀድ ስለዚ ቃል ኪዳን እቲ ሰማያዊ ተክሊል ዝተባሃለ ነገር እውን ክሳብ ሞት ካበሎ መፅሓፍ ቅዱስ ባህልን ልምድን ክሳብ ሞት እዩ ክርስቶስ ግን ክሳብ ዘለዓለ እዩ እግዚኣብሔር ዝተመስገነ ይኹን መገድን ሓቅን ህወትን ኣነ ብዘይበኣይ ግና ሓደ ካና ወቦ ዝመፅእ የለን እዚ ተቃሉ ስለዚ ኢና ካብ ተሓሳስባ ካብ ባህላዊ ነገር ወካብያታን ወግዕን ወፂና መፅሓፍ ቅዱስን መንፈስ ኣምላኽን እንታይ ዝብል ንብል ዘለና መንገዲ ሓቅን ህወትን ኣነ እቲ መንገዲ ክርስቶስ ተመልከቱ እቲ ንጓዓዘሉ ዘለና ብእምነት ሎም መዓንቲ ተረኪብናዮ ዘለና መንገዲ እዚ መንገዲ እዚ ናይ ክርስቶስ መንገዲ እዩ እቲ ህወት ዝህብ ናይዚ መንገዲ እዚ ናይዚ እምነት እዚ እቲ ህወት ዝህብን ወሃቢ ህወት ተባሂሉ ዝተነገረሉ እሱ ክርስቶስ እዩ እቲ ሓቂ ክርስቶስ ሰለስቱ መንገዲ ኣነ ህወት ኣነ ሓቂ እውን ኣነ ካባይ ውጪ መንገዲ የለን እቲ መንገድና እዙ ስለምንታይ ግን ፍትሓት የልና ምስ ንዝመተ ሰብ ንዝዓረፈ ሰብ ፀሎት ኣይንገብረሉ ኢና ማለት ኣይኮነ ኣብዝ ሓለፈውን ተማሂርና ነርና ምናልባት ሓደሽ ረይት ሓደ ሓደ ግዜ ገለ ቃላት ጥራይ ቁንጭር ኣቢልና ስለንወስድ ካሃስየና ይኽእል ሙሉእ ትሕዝቶ ናይቲ ትምህርትን ሙሉእ ትሕዝቶ ናይቲ ሓሳባትን ሙሉእ መፅሓፍ ቅዱስ እቲ ምዕራፉ ብኩሉ ምንባብን ግን ሙሉእ ሓሳባትን ሙሉእ ርድኢትን ክበካ እዩ ስለዚ ቤተ ክርስቲያን ንዝመተ ሰብ ክትፅሊ ስልጣን ኣለዋ ስለዚ ኣክትፅሊ ቤተ ክርስቲያን ንእንስሳታት ከይተረፈ እውን ትፅሊ እያ ኣብ መንጎ ቅዳሴ ምስ ወፃናት ዲያቆን ዘንብበ እንተናይ ፀሎት ትርእዎ ምእንቲ ዝናባ ተብ ሃገርና ከምዚ ኢሉኽ ምእንቲ ዝዝራእ ንዕል ምድሪ ዝዝራእ ዝዕፀድን ፍረ ክህባ ከምዚ እንዳበለ እዚ ኩሉ ዘውፅኦ ፀሎታት ኩሉ ብሰላምን ብፍቕርን ክነብር ስለ ዘለዎ ንዚ ኩሉ ዝፀሎት ቤተክርስትያን ክትገብር ስልጣን ስለ ዘለዎ ኦኬ ንምንታይ ኢና ንብል ዘለና ግን ንሕና ካብቲ ሃይማኖት ተደመሮ ባህልን ልምድን ጌርናሉ ዘለና ኣብ ፍትሓት ግንታይ እዩ
እቲ ውድድር ናብ መግቢ ናብ ዝስላሕ ናብ ዝብላዕን ናብ ዝስተን ምቕያር እዩ ጸሎት ጻድቕ ብግብራት ትሰልጥ እያ ያይቆ ምዕራፍ 5 ጸሎት ጻድቕ ብግብራት ትሰልጥ እያ እቲ ከግዕዞ ዝኽእል ስልጣን ዘለዎ እግዚኣብሔር ካብ ምግቢ ግን ኣይኮነን ቅዱስ ጳውሎስ ግን እንታይ ኢሉ መንግስቲ ሰማያት ብብልዕን ብመስተን ኣይኮነትን ነዚ ስለ ዘይተረዳእናዩ ኢና ብዙሕ ግዜ ብስዋ ዝጀመረ ኣብ ግዜ ናይ ፍትሓት ዝተባሃለ ብስዋ ዝጀመረ ናብ ሜስ ከይዱ ካብ ሜስ ዝኸደካ ናብ ውሽጢ ገዙ ተፀጊዑ ማለት እዩ እዚ ክንገብሮ ዘይግባአና ነገር ንእግዚኣብሔር ብብዝሒ ገንዘብ ስለ ዘፍሰስናን ብዝሒ ዝብላዕን ዝስተን ስለ ዘውፃና እግዚኣብሔር ክዕሾ ዘይክእል ነገር ንዓይ ክጥቡርኒ ትኽእሉ ይኹም ብመግቢ ኣይ ኣነ ፍጡሩ ስለ ዝኾኑ ኣበይዚ ግን ብምልዕን ብመስተን ክጥበሩ ኣይክእል ቀዳማይ ናይ ፍትሒ ኣምላኽ ንብሎ ክርስቶስ እዩ ናብዚ ዓለም እዚ ምስ መፀን ደቂ እስራኤል ዝነገረ እውን መንገዲ ፍትሒ ዘረኣኹኹማነ እቲ ፍትሒ ኣነ ኢልዎ ፍትሒ ከውፅእ ንድኻን ንመበለታትን ፍትሒ ከምፅየ ዝመፃኹ ኢሉ ምክንያቱ ሃፍታማት ከይቅድሙና 4-5-6 ላም ሓሊሎም ንኸይቅድሙና እቶም ብደሮ ንስከርካ ኣብኡ ኸይኑ ይተርፍ እግዚኣብሔር ናይ ፍትሒ ኣምላኽ ምዃኑ መጀመርታ ባዕሉ ነገርና እዩ ብብልዕን ብመስተን ኣይኮነ ስለዚ ኣብ ምድሪ ከለና ንሃይማኖትና ክንጎየሉ ዝግባአና ግዜን ምስ ኣምላኽ ርክብ ክንገብረሉ ዝግባአና ግዜ ምስ ኣምላኽ ፍቕሪ ክንገብረሉ ዝግባአና ግዜ ምስ ክርስቶስ ክንስዕበሉ ዝግባአና ግዜ እምነትና ክንፈልጠሉ ዝግባአና ጸሎት ብምግባር መፅሓፍ ቅዱስ ብምንባብ ንህወትና ካብ ግዜ ናብ ግዜ ብመንፈሳውነትን ብፀጋን ብጥበብን ክንዕብየሉ ዝግባአና ግዜ ሕጂ እዩ ምስ መትካ ብከምዚ ኣይኮኖም ከምኡ ተኮይኑ ኣነ ሰሪሐ ገንዘብ ገድፈልኩም ምስ ወድኩ ክተተስክሩ ነሩ ዝተነገረ ግን ኣብዚ ከሉ ክሰርሕ ይተነገ ንዝኸደ ከዓ ንሕና ንፅልየሉ ሰላም መንገዲ ክፀልኸ ንፅልየሉ ልዕሊቲ ንሕና ሰላም ንምንየሉ ነቲ ሰብ ጎይታና ሰላም ከም ዝምንየሉ እውን እምምቶና እዩ እዘን ኣነ ዝነገርኩኹም ቃላት መንፈስን ህወትን እዩ ዮሃንስ 6:63 እተን ቃላት እዚኣተን መንፈስን ህወትን እዩ ኣበየን ዘለዋተን ቃል ብዙሕ ኮለን ከይበልኩም ኣብዚ ኣሎ ብዙሕ ከይደኹም እዘን ኣብዚኣ ዘለዋ መንፈስን መንፈስ ጥራይ እውን ኣይኮናን ህወት እዩ ህወት ስለዚ እቲ ውሃቢ ህወት ክርስቶስ ዝበልናዮ ቃሉ መንፈሱ ኣብዚ መፅሓፍ እዚ ስለ ዘሎ ስለዚ ዘን ቃላት እዚኣተን መንፈስ እዩ ህወት እዩ እዚ እቲ ኣብ እስራኤል ዝነበረት መቕደስ እያ እቲ ህዝብን ደቂ መዛሙርቱን ዘድንቓ ዝነበረት መቕደስ እያ እንተኾነ ግን ብዙሕ ግዜ ንሕና እንታይ ንገብር ኢና ገለ ምስል ኣላ ምሳኻ ዘሎ ወርቂ ሲ ዳርጋ ጨርቂ ምሳኻ ዘሎ ወርቂ ዳርጋ ጨርቂ ከም ዝተባሃለ ክርስቶስ ምስ መፀ ንክርስቶስ ገዲፎም እቶም ደቂ መዛሙርቲ ከይተረፉ ጎይታ ኢሎም ማቴዎስ 24 እዚ መቕደስ መርእዮ ክግርም ክፅብቕ ኢሎም በቲ መቕደስ ተገሪቡ ኣብኦም ዘሎት ወሃቢ ህወት ማዕረፍ እንደይ እቲ ሰማይ ምድርን ገዲፉ ዝፈጠረ ዝመፀ ኣምላኽ ንምድሓኖም ዝመፀ እቲ እሱ ክምለኸሉሉ ዝተሰርሐ መቕደስ ንዑ ገዲፎም ነቲ መቕደስ ጥራይ ኣድመቐቶም ጎይታ እዚ መቕደስ መርእዮ ከድንቕ ኢሎም እብለኩም ኣለኹ ኢሉ እዚ መቕደስ እዚ እምኒ ኣብ ልዕሊ እምኒ ዘይተርፈሉ ግዜ ክመፅ ኢሉ ብግዜ ነይሮ ኣብ 70 ዓመተ ምህረት ከዓ እቲ ታሪክ ተፈፂሙ ሮማውያን መፅኦም ንእስራኤል ጎየም ነቲ መካባብያ ሰይሮም መጀመርታ ምስኣተውካ ነቲ ኣብ ቤት መቕደስ ኣምላኽ ኣፍሪሶም ስለዚ ተነገይሩ ነይሩ እቲ ክድነቕ ዝግብኦ ጎይታ እሱ ስለ ዝነበረ ካብኡ ወፃኢ ነቲ መቕደስ ስለ ዘድነቆ እምኒ ኣብ ልዕሊ እምኒ ዘይተርፈሉ ግዜ ክመፅ እዩ ኢቨን እዚ ተቐሚጥናሉ ዘለና መቕደስ እዚ ዝፈርሰሉ ግዜ ኣሎ እንታይ ብል እዮም ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን መጨረሻ ዓለም ሰማይን ምድርን ብምሉ ክሓልፍ እዩ እዚ ዘለናይ ህንፃ እውን ዝተርፍ ከይመስለኒ እዚ ህንፃ እዚ ንምንታይ ተሃኒፁ ንምንታይ ተሰርሕ እዩ እግዚኣብሔር ነዚ ህንፃ እዚ ንምንታይ ፈቒድና ተተባሂሉ ኮ ኣነ ንስኹም ክንህነፀሉ እዩ ቅዱስ ጳውሎስ ዝበለ ኮነ እዚ
ምስቲ ቤት መቅደስ ምስቲ ህንፃ ኾንኩምዚ ንስኻትኩም እንታይ ትገብሩ ኣለኹ? ትህነፁ ኣለኹ። እዚ መቅደስ እዚ ምስተርፍ መቅደስ ኣይኮነ። ናይ እስራኤል ጥራይ ምፍራሳሲ ክሕዝነና የብሉ። እዚ ተቐሚጥናሉ ዘለና እውን ክኽይ ቃል እዩ። ሰማይን ምድርን እዚ ዘገርመና ዘሎ ሰማያት ከዋኽብቲ ንሪኦ ዘለና ብሙሉእ እዚ ዘደንቕ ገይሩ እግዚኣብሔር ዝፈጥሮ ሰማይን ምድርን ክሓልፍ እዩ። ቃለይ ግና ኣይክሓልፍን መጨረሻ ኣለ። ስለዚ እቲ ዘድነቕዎ ቤት መቅደስ ከምዚ ገይሩ ፈሪሱ። ኩሉ ሰብ ዝፈርሰሉ ግዜ ኣሎ፣ ሰማይን ምድርን ዝፈርሰሉ ግዜ ኣሎ። ቃል ክርስቶስ ግን ዘለዓለም ነዚ ኢና ዝበለ ባህልን ልምድን ክሓልፍ ሰማይን ምድርን ክሓልፍ ኩሉ ሎሚ ነድንቐሉ ዘለና ምዕባለ ይኹን ኩሉ ክሓልፍ ክርስቶስ ግና ዘለዓለም እምነት ተን ምስጢራት ቤተ ክርስቲያን ንርኢናየን እምነት እምነት ክንብል ከለና እንታይ ማለት እዩ? እምነት ማለት ብእምነት ነቲ ዘይረአ ነገር ምርኣይ ማለት እዩ። ነቲ ክረአ ዘይክእል ነቲ ዘይረአ ነገር ብእምነት ምርኣይ። ታንክ ዩ። እምነት ክንብል ከለና ካብ ዮሃንስ ወንጌል ዝተወሰደ ጥቕስረ እዩ። ኣብ መጨረሻ ናይቲ ምዕራፉ እንታይ ዝብል ምዕራፍ 20 ካብ ፍቅሪ 31 ጀሚሩ ዘሎ ግና ኸ ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ምእንቲ ክትኣምኑ ኣሚንኩም እውን ብስሙ ህይወት ክትረኽቡ እዩ እዚ ዝተፀሓፈ። ወንጌላዊ ዮሃንስ እቲ ወንጌሉ ዝፀሓፉ እዚ ኢየሱስ ወዲ ኣምላኽ ምዃኑ እሱ ህይወት ፈጣሪ ምዃኑ ኣሚንኩም ብኢየሱስ ክርስቶስ ህይወት ንክትረኽቡ እዩ ዝተፀሓፈ። ስለዚ ኢና ክርስቶስ መንገድን ሓቅን ህይወት ዝተባሃለ ዝተቐበልና ንባዕሉ እቲ ወንጌል ዝተፀሓፈሉ እዚ እዩ። እቲ እምነት እዚ ኢልዎ ግና ኸ ኢየሱስ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ካልኣይቲ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእ እዚ ንወዱ በጃ ክሳዕ ዘ ክሳዕ ክንዲዚ ንዓለም ኣፍቀረ ዓብ ፍቕሪ እዩ። በቲ ሓደ ወዱ ዝኣመነ እዚ እቲ እምነት ብሓደ ወዱ ብኢየሱስ ክርስቶስ ዝኣመነ ዘበለ ናይ ዘለዓለም ህይወት ኣለዎ። ናይ ዘለዓለም ዘለዓለማዊ ህይወት ኣብዚ ምድሪ ንነብረሉ ግዜያዊ 100 ዓመታት ጥራይ ዘይተወሰነ ዘለዓለማዊ ህይወት ብኢየሱስ ክርስቶስ ከም ዘሎ ብክርስቶስ ዝኣመነ ዘበለኻ ናይ ዘለዓለም ህይወት ኣለዎ ኢሉ ወንጌላዊ ዮሃንስ ክፅሕፍ ከሎ እምበኣርሲ ኣቱም ኣሕዋትና እዚ ዝንገረኩም ዘሎ መልእኽቲ ሕድገት ሓጢኣት ብኢየሱስ ከም ዝኾነ ፍለጡ። ግብረ ሃዋርያት 10:7 ፍቕዲ 38 ሕድገት ሓጢኣት ብኢየሱስ ክርስቶስ ከም ዝኾነ ፍለጡ። ኣበርና ክድምስስ ዝኽእል ሓጢኣትና ክነፅህ ዝኽእል ሎሚ ተጋጊና ንዝተጋገና ክወቕሰና ዘይክእል መንፈስ ካብ ውድቀትና ተስኢና ክንመፅእ ከለና ምስኡ ክንዘራረብ ከለና ሙሉእ ዝኾነ ሕድገት ሓጢኣት ሙሉእ ዝኾነ ናፅነት ሙሉእ ዝኾነ ተስፋ ክህበና ዝኽእል ዘለዓለማዊ ኩሉ ነገር ክገብር ዝኽእል ኢየሱስ ክርስቶስ እምነትና ኣብ ዝተሰረተ እምነት እዩ። ኣነ ምዃነይ እንተዘይ ኣሚንኩም ብሓጢኣትኩም ክትሞቱ ኢኹም ኢሎ እዚ ንደቂ እስራኤል ዝተነገረ ሎሚ እውን ንዓና ጎይታናን መድሓንያን ኢየሱስ ክርስቶስ ምስ መፀ እሱ ምዃኑ እቲ ኩሉ ክገብር ዝኽእል እሱ ምዃኑ እቲ ወሃቢ ህይወት እሱ ምዃኑ እቲ ተስፋና ስለ ዘይፈለጥዎ ኣነ ምዃነይ እንተዘይፈሊጥኩም ኣምላኽኩም ምዃነይ እንተዘይፈሊጥኩም መድሓኒኹም ምዃነይ እንተዘይፈሊጥኩም እቲ ተስፋኹም ምዃነይ እንተዘይፈሊጥኩም እቲ ንሓጢኣትኩም የቕረ ክብለልኩም በደልኩም ክድምስሰልኩም ዝኽእል ኣምላኽ ኣነ ምዃነይ እንተዘይፈሊጥኩም እቲ እምነት እቲ ህይወት እቲ ተስፋ ኣነ ምዃነይ እንተዘይፈሊጥኩም ብሓጢኣትኩም ክትሞቱ ኢኹም። ስለዚ ብሓጢኣትኩም ክትሞቱ ኢኹም ዝብለኩም ዘለኹ
ስለዚህ እምነትና አብ ክርስቶስ ተሰረተ እንክንብልከልና እዚ ንዑ ዘይፈለጠሰ ብቃሉ በኢየሱስ ክርስቶስ ዝረኸብናዮ ንዓይ ዘይፈለጠ ዘበለ ብሓጢኣት ውክመሙ ስለምንታይ ሕድገት ሓጢኣት ክህልፍኽእል ክርስቶስ እዩ ብክርስቶስ ተስፋ ዘይገበረ ኣብ ክርስቶስ ዘይተፀግዐ ኣብ ክርስቶስ ዘየለ ነፍሲ ሕድገት ሓጢኣት ንክረክብ ኣይክእል ስለዚ ቅዱስ ጳውሎስ ናብ ቆላስያ 1:14 ብኢየሱስ ክርስቶስ ሕድገት ሓጢኣት ኣለና ሽሙ ዝተባረኸ እዩ በዚ ናለቲ እምነትና ኣብ ክርስቶስ መዓርፍ እንደይ ዝተመስረተ እምነት ምዃኑ ነስተብለሉ እዩ ዘለና ቅዱስ ጳውሎስ ናብ ፊልጵስዮስ 1:21 ህይወት ማለት ንዓይ ክርስቶስ ህይወትና ክርስቶስ እዩ በቃ ህይወትና ማለት እስትንፋስና ኢና ንብል ዘለና ህይወት ዘይብሉ ሰብ እስትንፋስ ዘይብሉ ሰብ ምዉት ማለት እዩ ስለዚ ቅዱስ ጳውሎስ ዋላ እኳ ከም ሰብ እንተ ኣተንፈሰ ህይወት ማለት ግን ንዓይ ወዚ ግዜያዊ ንሮ እዩ ግዜያዊ ዓለም እዩ ግዜያዊ ምንቅስቃስ እዩ ግዜያዊ ምኻድ እዩ ህይወት ማለት ናይ መጨረሻ ተስፋ ማለት ናይ መጨረሻ ግን እቲ ህይወት ክርስቶስ ንዓይ እዩ ንዓኹም መን እቲ ክርስቶስ መን እቲ ተስፋ እሱ ቅዱስ ጳውሎስ ዝበሃለና ህይወት ማለት ንዓይ ክርስቶስ እዩ ስለዚ ህይወትና ክርስቶስ ይብሎ ዘሎ ኣብ እምነት ምህላውኩምን ዘይምህላውኩምን ምእንቲ ክትርድኡ ንገዛእ ርእስኹም መርምሩ እዚ እንተገይርኩም ክርስቶስ ኣባኻትኩም ከም ዘሎ ክትፈልጡ ይኹም ተመልከቱ ሕጂ እምነት ክፈልጥ ዝደለየ ሰብ ኣብ እምነት ድዩ ዘሎ ኣብ እምነት ድዩ ዘየለ ክፈልጥ ክመዝን ክደሊ ከሎ ንገዛእ ርእሱ ክምርምር ክፍትን ከሎ ኢየሱስ ክርስቶስ ኣባኻትኩም ከም ዘሎ ክትፈልጡ ኢኹም መርሚርኩም ግን ክርስቶስ ኣብ ውሽጢ ንፀንሐ ጥራ እዩ መምዘኒ እምነት ዘምፆ እዩ ኣባኻትኩም ክርስቶስ ምህላውን ዘይምህላውን ብህድኣት ብምስትንታ ብኣስተንትኖ ክርስቶስ ኣባኻትኩም ምህላውን ዘይምህላውን ትፈልጡሉ መምዘኒ ንገዛእ ርእስኹም መርምር ኢሉ ክርስቶስ ኣባና ከም ዘሎ መሰረጋገፅና ኣብ እምነት ከም ዘለና ነረጋግፀሉ እምነትና ህይወትና ክርስቶስ ንብሎ ዘለና ኸዓ እዚ እዩ ስለዚ ብሓደ ወዱ ዝኣመነ ዘበለ ኸዓ ናይ ዘለዓለም ህይወት ኣለዎ እታ ቀዳሚቲ ጉባኤ ናይ ቤተ ክርስቲያን ዝተገበረት ኣብ 325 ኣብ ናይ ኒቅያ ጉባኤ ዝነበረት ናይስያን ኮንስል 325 ተባሂላ ዝተነገረትላ እዛ ኮንስል እዚኣ እውን ስለምንታይ ኣምእቶም ኣቦታት ክእከቡ ክኢሎም እንተ ኢልና ንእምነትና ዝንቕንቕ መሰረታዊ ነጥቢ ስለ ዝመፀ እዩ ንግሪ መንገድና ሕጂ ክንርድ ኣርዮስ ምስ መፀ ምስተሓተተ ክርስቶስ መን እዩ ምስተባሃለ እንታይ ኢልዎ ፍጡር ኢልዎ እዚ ናይ እምነትና መግለፂ ኣይኮነ ክርስቶስ ህይወትና እዩ በዓሊ ኢሉ ወይ ክርስቶስ ትንፋስና እዩ እቲ መንገዲ እቲ ሓቂ እቲ ፈጣሪ እቲ ህይወት ንሱ እዩ ፈጣሪና ንሱ እዩ ቤተ ክርስቲያን ነዚ መልሲ ይባል ስለዚ ክርስቶስ ኣብዚ ጉባኤ እዚ እዛ ፀሎት ሃይማኖት ነብፅሓ ኩሉ ግዜ ቲ ፀሎት ንዝክራሉ ፀሎት ሃይማኖት ንኣምን ብሓደ እግዚኣብሔር ኣምላኽ ምስኡ ኩሉ ብዝኾነ ብኢየሱስ ክርስቶስ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተወለደ እምበር ፍጡር ዘይኮነ ተባሂላ እዛ ስተትመንት እዚኣ ተፃሓፈትላ ንእምነትና ዝትንክፍሕቶ ስለ ዝመፀ እዩ ኣርዮስ ነቲ ምስጢረ ስላሴ ስለ ዝቆረፆ እዩ ካብ ኣብ ካብ ወል ካብ መንፈስ ቅዱስ ንወልዲ ቆሪፅዎ እዩ ወልድ እንተቆሪፅዎ እውን መንፈስ ቅዱስ እውን ተቆሪፁ ኣሎ ሓደ ጥራይ ኣሎ እዩ ዝብል ዘሎ ስለዚ እታ ናይ እምነትና መሰረት ዝኾነት ኣብ ኢየሱስ ክርስቶስ ንእመን እምነትና ንሱ እዩ ክንብል ከለና እምነትና ኣብ ስላሴ ኢና ንብል ዘለና እግዚኣብሔር ኣቦሎ እግዚኣብሔር ወልድ ሎ እግዚኣብሔር መንፈስ ቅዱስ ኣሎ እዚኣቶም ግን ሰለስተ ኣምላኽ ኢልና ኣይነኣምን ኢና እንታይ ኢና ንብል ሓደ ብስም ኣብን ወልድን መንፈስ ቅዱስን ብሓደ ኣምላኽ ንኣምን ሰለስተ ኣምላኽ እንትኾይኑ ጣዖት ስለዚ ቤተ ክርስቲያን ዝሃበቶ መፂ ኣብን ወልድን መንፈስ ቅዱስን ሓደ እምነትና ኸዓ እዚ ክርስቶስ ከዓ ፈጣሪ
እዚ ነይሩ ትእምነት ስለዚ እቲ ዝተዋሃበና ስቴትመንት ኣብ 325 ሎሚ እውን ኣብ ፀሎተ ሃይማኖት ኢልና ክሪድ ኢልና ነምፅኦ ዘለና ንዚ ዮሃንስ ወንጌላዊ ዝበሎ ዝሰማማዕኩም ኢና ንብሎ ክርስቶስ ፈጣሪ ምዃኑ ተዛሪቦም መፅሓፍ ቅዱስካ ክርስቶስ ፈጣሪ ምዃኑ ተዛሪቦም ስለዚ እታ ቤተ ክርስቲያን ንኣምን ኢላ ጀሚራቶ ንኣምን እሙን ተኣሱ ስለ ዝነበረ ንድሕራ ዝተብልኩም ጸሎት ሃይማኖት ንኣምን ብኣሃዱ እግዚኣብሔር ኣብ እሙንታ ኣብ መጀመርያ ቤተ ክርስቲያን ብኣብ ብወልድ ብመንፈስ ቅዱስ ስለ ዝነበረ እቲ እምነት ንኣምን ኢላ ጀሚራ ንኣምን እቲ እምነት እዚ ነይሩ ድሕነ ዘውን እምነት ከመይ ክኸውን ኣሎ ከመይ ይመስለን ሕጂ ኸ ከመይ ይመስለን ቁርብ ዋላ ካብዚ ስእሊ እንታይ ይመስል ድሕነት ክህብ ዝኽእል እምነት እንታይ ክኾን ኣሎ ኣቤት ህይወት ዘለዎ ክኾኑ ህይወት ሪእዋ ኣለኩታ ግር ተቆፅሊ ኢቭን ካብቲ መሬት ተላዕላ ኣብኢዳ ምስ ገበረታ እቲ ሓመድ ገለ ስለ ዘለዋ ድ ግሪን እያ ዘለና ምስ ቆፅላ ህያው እምነት ኣታዓሻ ሰብ እምነት ብዘይግብሪ ፍረ ዘይብላ ምዃና ክትፈልጥ ትደድ ዲኻ ያዕቆብ ክንፅርሳ እምነት ብዘይ ግብሪ እምነት ግብሪ እንተዘይብሉ ህያው ክኸውን ኣይክእል ይሓር እምነት ኣሎ ግን ትቆፅሊ ይሓር ስለዚ እግዚኣብሔር ህያው ዝኾነ እምነት ክንሕዝ ብፀጉኡ ክድግፈና ናቱ ቅዱስ ፍቓድ ንሕና ኩሉ ግዜ ንጋደል ኣብ ገድልና ኣብ ምጓዓዝና ኸ እቲ ህይወት ዝኾነ መንፈስ ቅዱስ ህያዋን ከም ዝኸውን ይገብረና ንዑ ምሕታት ጥራዩ ንስኻ ዋሃቢ ህይወት ኢና ዓለም እኮ ህይወት ካብ ዘይነበራ ህይወት ዝገበረ እግዚኣብሔር ኮይኑ እስትንፋስ ዘይነበሮ ወዲ ሰብን እንስሳታትን እስትንፋስ ዘለዎ ገይሩ ዝፈጠረ ኣምላኽ እዩ ንገረቡን ከይተረፈ ህይወት ዘለዎ ገይሩ ዝፈጠረ ኣምላኽ እዩ ስለዚ ብውድቀትና ህይወትና ዋላ እንተሓደረስ ሓዱሽ ህይወት ሃበና ኩሉ ክገብር ዝኽእል ውሃቢ ህይወት እዩ እምበኣር ስጋ ብዘይ መንፈስ ምዉት ከም ዝኾነ ከምኡውን እምነት ብዘይ ግብሪ ምዉት እያ ስለዚ እምነት ምስ ሃይማኖት ምስ ደም ክርስቶስ ገይሩ እንታይ ግብር ንሓደ ሰብ ድሕነት ክህቦ ይኽእል በዚ ኢና መንገዲ እምነት ኦርቶዶክሳዊት ትምህርቲ ንብሎ ዘለና እምበኣርሲ ብእምነት ካብ ፀደቕና ምስ ኣምላኽ ብጎይታና ኢየሱስ ክርስቶስ ሰላም ይሃል ብጎይታ ብኢየሱስ ክርስቶስ ብእምነት ኣቢልና ካብ ፀደቕናስ እንታይ ይሃልወና ሰላም ይሃልወና ሰላም ትዝኸበደ ሰላም ንክንፅ ክንደይ ጦርነት ክንደይ ውግእ እዩ ውሃቢ ሰላም ዝኾነ ግን እግዚኣብሔር ይበካ ብኢየሱስ ክርስቶስ ሰላም ይሃልወና ስለዚ ናብ ደቂ መዛሙርቶም ምስ መፀ ሰላመ ይህበኩም ሰላመ ይገድፈልኩም ሰላም ንዓኻት ክንኩም ዝበሉ እቲ ናቱ ሰላም ምሳና ብሕብረት ክንፅውዕ ከለና ሙሉእ ዝኾነ ሰላም ክመፃና ይኽእሉ እግዚኣብሔር ዝበቅቕ ኣምላኽ ኣይኮነ ንስኻ ኣምላኽ ሓደ ደይሉ ምዃኑ ተኣምን ኣለኻ ፅቡቕ ገበርካ ኣጋንንቲ እውን የኣምኑን ይቅጥቀጡን ይረዱ የኣይቆብ 2:19 ስለዚ እምነት ክህልወና ከሎ ናይ ግድን ግብሪዚ ምስኡ ክንጭምረሉ ስለ ዘለና እዩ ፅቡቕ ዝኾነ ግብርታት ክንገብር ስለ ዝግባአና እግዚኣብሔር ዝደልዮ ሰናይ ዝኾነ ግብርታት ክንገብር ስለ ዝደልየና ስለዚ ምስቲ እምነት እዚ ተተሓሒዙ ይ ዘይበዓይ ሓንቲ ክትገብሩ ኣይከኣለኩም እዩ ዮሃንስ 15:5 ክንፅዕር ከለና እቲ ንደልዮ ካብ ክርስቶስ ክንሓትት ከለና ኣብ ህይወትና ዝኸበደና ነገር ብዙሕ ነገራት ክህሉ ይኽእል እንዩ ካባ ጀመርኩም ስለ ዝኸብደና ነገር ግን እቲ ቃሉ እንታይ እዩ ዝብል ዘሎ ብዘይበዓይ ግን ሓንቲ ነገር እኳ ክትገብሩ ኣይከኣለኩም እዩ እቲ ንደልዮ ነገር ማእኸለነት ክርስቶስ ክህልዎ ክኽእል ኣለዎ ስለዚ ንዑ ሒዝና ነቲ ዘይከኣል ነገር ክንገብሮ ንኽእል ኢና ንክርስቶስ ሒዝና ነቲ ዝተዓፅወ ማዕፆ ክንሰግሮ ንኽእል ኢና ስለዚ ኢና ብክርስቶስ ሓደ ማዕፆ እንተተዓፅዩ ክርስቶስ ግን 10 ማዕፆ ክኸፍት ዝኽእል እዩ
ስለዚህ መርሑ ዳዊት ዘለው ይሉ ዮሐንስ አብራይ 4 ንብዓት ናይ ኩሉ ዓንትካ ክደርስ ትኽእል ኢሉ መርሑ ዳዊት ካ ኣብኡ ዝሓዘ ኢሉ ስለዚህ ሓደ ማዕፆ እንተተዓፀወ 10 ማዕፆ ክኸፍት ዝኽእል እዩ እግዚአብሔር ጎቦን ተፈጠረ መደያይቦ እውን ክፈጥር ዝኽእል እዩ ኣብቲ ፈተና ኩምዚ እንታይ ገይረልኩም ኣሎ ሓግዝን ርስዒ ኣመፃ መዋፅኦ ገይረልኩም ኣሎ መዋፅኦ እነምልጠሉ ፀጋ ኣብቲ ፀጋምን ኣብቲ ሽግርኩም ሲ መዋፅኦ ገይረልኩም ኣሎ እዚ ትመንሩ ሰናይ ግብርታት እዚ ኣርሂና ትምህርትና ሉዲና ኣጀኹ እዚኣ ናይ መጨረሻ ብሓንሳብ ተሪና ሰናይ ግብርታት ተሳልሰይቲ ክፋል እዚኣ ደም ኢየሱስ ክርስቶስን ምስጢራትን ርኢና ተዓሚቶም ካ ዝመሃሩ ከም ዘለዎውን ሰሚዕና ኢና ዘይብልኩምን ሕጂ ሰብ ደቂሲልና ኣይፈን እያ ብቐዳማይ ተመሊሱ ትመልሲ ሰናይ ግብርታት ሰናይ ግብሪ ፍረታት እምነት እዮም ናይ ፍረት እምነት እዮም ክነሰውዕሎ ዝግበኣልና ድሕነት ብሰናይ ግብሪ ጥራይ ዘይርከብ እኳ እንተኾነ ብዘይ ሰናይ ግብሪ እውን ድሕነት የለን ብቐዳ እንታይ ኢልና ነራ ብዘይ ደም ኢየሱስ ክርስቶስ ድሕነት የለን ደልና ኣብዚኻ እንታይ ንብላ ኣለ ሰናይ ግብሪ ጥራይ ጌርካ ደም ክርስቶስ ገዲፍካ ክድሕን ኣይከኣልኒ ኢልና ምክንያቱ እታ እምነት ብኡ ስለ ዝኾነ ብኣይ ዘይኣመነ ናይ ዘለኣለም ህወት የብሉን ስለ ዝኾነ ስለዚ ሰናይ ግብርታት እውን ክንገብር ስለ ዘለና እንተኾነ ብዘይ ሰናይ ግብሪ እውን ክንድሕን ስለ ዘይንኽእል እዩ ስለምንታይ ስለምንታይ ከምኡ ንብላ ኣለና ኣብ ደም ኢየሱስ ክርስቶስ ኣሚንና ኣይኮነ ብደም ኢየሱስ ክርስቶስ ነፂሕና ኢልና ብደም ኢየሱስ ክርስቶስ ተቐዲስና ብደሙ ተሓፂብና ካብ ኩሉ ኣበርናን ርክሰትናን ነፃ ወፂና ኢና ኢሉ ሕጂ ግን ስለምንታይ ብዘይ ሰናይ ግብሪ ኸ ክንድሐን ኣይንኽእል ኢና ንብሎ ዘለና ምክንያት እንታይ ይመስል ምና መዙሕ ግዘ ስለምንታይ ተደንጊኹም ትስላይ ዝፈቱ ሰዓታት ክንጥቀሙ እምነት ክህልዎ ኣለዎ እምነት ክህልዎ ኣለዎ ሓራይትን ክፈት ኣለ ሕጂ ኸ እንታይ ዘኪርና ዝስእሊ ገለ ይባለመች መዓስ መስል እዚ ኣብ ምፅኣት መጨረሻ ኣብ ምፅኣት እንታይ የድ በቃ ካብ ደጎ ትስላይ ዝተራ እንሆ ከፍቲፈ መፅእ ኣለኹ ነፍሲ ወከፍ ሰብ ከከም ግብሩ ክፈድ ራ ዮሃንስ 22 ሓሰብ እንሆ ከፍቲፈ መፅእ ኣለኹ ኢሉ ንኹሉ ሰብ ግና ከመይ ከከም ፍትሓቱ ክፈድ እዩ ከከም ግብሩ እዩ ነዚ ኢና ዝበልና ወዲ ሰብ ኣብ መጨረሻ ክርስቶስ ዝመፅሉ እዋን ምስ ደም ጎይታናን መድሓኒናን ኢየሱስ ክርስቶስ በቲ ዝተዋሃበና ፀጋ ደሚርና ኣብ መጨረሻ ክርስቶስ ኣብ ዝመፅሉ እዋን ግን እንሆ ቀልጢፈ ይመፅእ ኣለኹ ንሰብ ከከም ግብሩ ክፈል እዩ ስለዚ ክርስቶስ ምምፅኡ ኣይተረፈ ዘበናት ቁፅሪ ይኽእል ንኸውን መዓስ ከም ዝመፅእ ኣይንፈለጥን ቃሌ ካብ ዝሓልፍ ሰማይ ምድሪ ክሓልፍ ይቐል ዝበለ ክርስቶስ ምምፅኡ ኣይተረፈ ክመፅ እዩ ኣብ መጨረሻ ምስ መፀ ግን እንሆ ንኩሉ ሰብ ከከም ግብሩ ክፈል እየ ስለዚ ሰናይ ግብርታት ምስ ደም ኢየሱስ ክርስቶስ የድልየና እዩ ንብሎ ዘለና ኣብ መጨረሻ በዚ እዋን እዚ እዚ ቃል እዚ ስለ ንሕተት እዩ ሰናይ ምግባር ንሰብ ፅቡቕ ነገር ምሕሳብ ፅቡቕ ነገር ምግባር እዚ ኩሉ ክንገብር ጎይታ ኢየሱስ ክርስቶስ ፅበየና ንኣምላኽ ካብ ዝፈልጥዎ በዓላቶም እዩ ፍንፉናትን ዘይእዙዛትን ሰናይ ክንገበለ ኩሉ ዘይፈልጡ ምዃኑ ግና በቲ ግብሮም ይኽሕድዎ እዮም ንኣምላኽ ይፈልጥዎ እዮም ሰናይ ነገር ክገብሩ ስለ ዘይከኣሉም ግን በቲ ሕልንዎም ስነ ኣምላኽ ይኽሕድዎ እዮም ስለዚ በቲ ሕልናና ምስ ኣምላኽ ተፃራሪ መንፈስ ከይህልወና ብፀሎትና እግዚኣብሔር ክድግፈና ኩሉ ግዜ ተስፋና ንሱ ይመጫ ብዘይ ባይ ሓንቲ ገብሩ ክትገብሩ ኣይከኣለኩም ኢኻ በለና እሱ ታ ሓይ እሱ ትኽእለት ይሃበለ ኣብ መቓብሪ ዘለዉ ኩላቶም ድምፁ ዝሰምዑላ መዓልቲ ኣለ ቀዲሞ ምና ዝኸዱ በዓል ኣነኻ ፅፋዕ ክነርክቦም ኢና ድሕሬና ውን ዝመፁ ኣለዉ ኣብ መጨረሻ ግን ድምፂ ናይ ክርስቶስ ዝሰምዑላ ኣብ መቓብሪ ዘለዉ ሰባሲ ክትመፅ እያ መፂእ ኩሉ ድሩ ኣስሚዕና ነሩ ንዝክረን ኢና
عليكزي زمهرنا يعني نيا الأزهر يوحنا عصر تحدد وتقبيروس أين برد الأزهر الأزهر نعى نقدام موسى أم سورسي الأزهر بقوم بنخلص موسى سلازي كم نوت الشعب فلنا ومن تونا شو كم زدت سألنا مئة خام مئة تسواتي بتنسى يا خان أمن ولا زلنا قدام أي كون تنسي كلاي غير خم زدت سألنا سلنا فلنا نعى الأزهر موسى نسي مئة خلو أبدرو تابر أمسي مزرع رابو هياو أملاه مهيرو بجبري مهيرو أستن هيرو زخدة قويتا سلزة أبتن سايو ما عرف نزيد تصفى زلنا سباتي تصفاتي نقوله نزيد زي أخن دبعة أتي قبر السقا بهودي بس أولوس نبقلاتي هذا صحفة أتي قبر السقا بهودي بسقا نزرنا رخصت الدار أمرخو تعود تنقلا تسلعي بأسي كنئي قطع شارع مفللاي زرقرن كنعات كتلت سخران قويلة كمزي زعا مسالة خالقوني اتون كمزي زي مسالة زقوبو لبنقس أملاح كمزي ورسوع كمتي قدم زوالكو عقديمة لكم عبلهو اتن فرن منفس قناع فقري حاوس عقلي لوها حياونت أمنت هداء يا أخلا من المبال فلاتيا نعرف أنه مش عسر تتشعات إذا كل نجار معايدة زبنا يكون اليوز أما يترشى بسمته اتفرى منفس قناع اتفرى منفس قناع فقري حاوز عقلي لوهات حياونت أمنت هداء يا أخلا من المبال كبس باولوس نافلي بيسيس السبات انتهي الوامي يا أخلا مني زي سيفونو هاي ما نوتسي عبي ربحا أبو قال زين تسع مالت يا أخلن المبال السفونة حيمان يا أخلن المبال حاوسن دستان فسهان زلو حيمان زيت أمنا زلو زلو بكا كمزا عينت السفونة تسفى زلو حيمان حاوس زلو حيمان كمزا عينت يا أخلن المبال زلو حيمان عبر الحال زين تايت الله زغبورا كنت سلا ابعدنا زيانا تمام قشي زبلكا غبر قشي زغبورا كن ايتبا كوم زباله تليدرس تاغن قال تليدرس نعرف موي كفر كون النخل بقى ده انت زغبرنا يا رسعوت زبلنا كون تراي غوري كان مخات كل يغري امنت كن انت عايز حتى هذا النزق نزل صبوق قبركم ريوم السمايات نزلوا أبوكم من أنتي خمس جنو برهانكم أكد مسر يبراه زينيتم أمبساد درات نجيسوس لذي كدوس باولوس ناوكاراي كورنتوس حموشة عسران تايلو نحن أمبساد درات نجيسوس أمبساد درات زبالنا مغنيات كان تايلو نسا أملاح تعارق انداب الناس نلمونكم عدنا تهيو أملاح أمبساد درات يرزق المتنا خبر مليون سلازي برهانكم عقد مسب يبره امبر اسكم زغبركم مزي سبا يغور غدفو غدفو نابل بخمزي عينت مخال يلن برهانكم عقد مسب يبره لذلك مزامور زبولو مزي مخنياتو زي لذيناتكم سنا يا كايدا لذيناتكم برهان زبونه اكايدا ليوم سنن كمسغنو متا نغرو لذي سمياو املاخ مسغنو دقكم ريون تمصال السكون أمنت تزيه عليكم أمنت تزيه مهركم أبونا دن انتهى كن دم انتهى حريتكم زلوا أنت تزيه عليكم مزي نتسمع وأبو حالك كم يقرأ مفتوح لك الجاب هاي فتوح أبتجز حالي أنت تزيه حالي نسمع وأبو مفتوح شو قرأ ثلاثة كل كذا بدأ زي مسلو في مصحف كبس عدد بالطعمي غير تسلو زبونيز أكل بأبيلو كان إخزيابي من قدير سلازي برهانكم أبقلوا السب يبرا بمودنا نتوم كريستيانا بمودنا استنقري نتوم راح ترعي بوزيبون كم كريستيان نتوم كلنا برهاننا أبقلوا السب كبيرا استنقري كالا بزي أخنا عطوائنا ولا يقيتا سبوغ فرعي زيفر زبالة خلو أمي أورد نبحاو دماء يبرو سلازي قبرتات يدينو لبزبال
ፅቡቕ ፍረ ዘፍሪ ኦም ፅቡቕ ዘየፍሪ እንተኮይኑ እንታይ ክኸውን ኢሉ ክቁረፅ ትሪዋ ኣለኹ ማብሳሕቲ ትቆርፅ ኣላ መጨረሻ ከምዝኽውን ድሕሪ ዘየፍሪ ኮይኑ ተቓልኩም እዩ ዝብል ዘሎ ፍረታት እምነት ክህልውሎ ፅቡቕ ግብሪ ሰናይ ግብሪ እንታይ ኢላ ናይ መዓልቲ ፍረታት እንታይ ፍረታት ናይ እምነት እዮም ፍሩት እዮም ሰናይ ግብሪ ካባና ክወፅ ከሎ ከምቲ ካብ ሓንቲ ገረብ ፍሩት ዝረአ ካባና ካ እቲ ፍሩት ነገር ዝረአ እቲ ሰናይ ግብርታት እዩ እምበኣርስ ንንስሓ ዝበቅዕ ፍረ ግበሩ ካብዘን ኣእማን እዚ ንኣብርሃም ውሉድ ከተንሰኣሉ ንኣምላኽ ከምዝከኣሎ እብለኩም ኣለኹሞ ብርእስኹም ኣብርሃም ኣቦ ኣለና ብምባል ኣይትጃሃሉ ደቂ እስራኤል ክርስቶስ መፅ እዳነገረ እንከሎ እንታይ ዝገብሩ ነይሩ ንዓና ኣቦ ኣብርሃም ኣለ ንዓና እውን ዝበሽወና ዘሎ ንስ እንዳተነገረ ኣቦታትና ጥራይ ዝመሰባሉ ዝፀመመ ባቃ መንም ኣቦታቱ ዘይፈለ ማንም ክብድናተይ ዝገበረ ነገር ኣቦ ቤተክርስትያን ክኸውን ኣለ ንኹሉ ኣብ ዓድና ዘዝረኣዩ መጠምጠምያ ዝገበረ ኣቦ ቤተ ክርስትያን መሲሉ ኩሉ ሰብ ጠፋሉ ኣቦ ቤተ ክርስትያን ተባሂላ ኦርቶዶክሳዊት ቤተ ክርስትያን ዘቐመጠቶም ስጋብ ሓምሻ ክፍለ ብዘበን ዝነበሩ ኣቦታት እዩ ፍለቱ ብድሕሪኡ ዝተዛረበ ሰብ ብድሕሪኡ ዝፀሓፈ ፅሑፍ ምስናቶም ዝኸይድቲ ኮይኑ ሰናይ ምስናቶም ዘይከይድቲ ኮይኑ ግን መወከስ ይኮን ኣነ ዝተዛረብኮ መወከስ ናይ እምነትና ክኸውን ኣይክእል እዩ ቤተ ክርስትያን ንዓይ ናይ ቤተ ክርስትያን ኣቦ ኢላ ኣይቐመጠት ስጋብ ሓምሻ ክፍለ ዘበን ዝነበሩ ኣቦታት ግን እቲ ሳቶም ዝፀሓፎ ናይ እምነትና መሰረት ዝኾነ መፅሓፍ ቅዱስ መን ከም ዝፀሓፎ ከመይሉ ከም ዝመፀና ናቶም ተወሳኺ እሙንቶ ኣብ ፀሎትና ለምፆ ኢና ንብሎ ዘለና ፀሎተ ሃይማኖት እዚ ኩሉ ናይ ቤተ ክርስትያን እሙንቶ ስጋብ ሓምሻ ክፍለ ዘበን ዝነበረት ኦርቶዶክሳዊት ቤተ ክርስትያን ኣቦታት ኢላ ትቅበሎም ስጋብ ሓምሻ ክፍለ ዘበን ኢቨን ሻርሻይ ሻውዓይ ሻምናይ ክፍለ ዘበን ዝመፁ በተሓሳስቦምን ብትምህርቶምን ዓበይቲ ብሪላንት ዝኾኑ ቦታት መፅኦም ነይሮም ግን እቲ ቀኖና ናይታ ቤተ ክርስትያን ስጋብ ሓምሻ ክፍለ ዘበን ኢላ ስለዝደምደመቶ ስጋብ ሕጂ ስጋብ ሓምሻ ክፍለ ዘበን ኣቦታት ኢላ ኦርቶዶክሳዊ ቤተ ክርስትያን ተ ስለዚ ክርስቶስ ኣብ ዝመፃሉ እውን ክነግሮምን ክመኽሮምን ከሎ እቲ ኣቦታት ዝብል ሕማም ካብ ሽዑን እዮም ኣነ ዝገርመኒ ምስ ከይሶም ከይፈጡ ከይመሃሩስ ኣቦ ኣብርሃም ኣለና ኣቦ ኣብርሃም ኣለና ኢልኩም ኣይትጀሃር ይ ቲሂወት ሓዙ ቲሂወት ፍለጡ እዩ ኣብርሃም ኣብርሃም ንባል ኣይከይድኒ ሓንቲ ሃበንና ኢና ስበጃ ምስሉ ሕብረት ኣለና ኢልናስ ኣብ ፅልማት እንተተመላለስና ንሕሱ ሓቂ እውን ኣይንገብር ኢና ዘለና ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓደ ሕድና ሕብረት ኣለና ደም ኢየሱስ ክርስቶስ ወዲ እውን ካብ ኩሉ ሓጢኣት የንፅሓና እዩ ቀዳማይ መልእኽቲ ዮሃንስ ናራፍካል እግዚኣብሔር ንዑ ክንፈልጥ ፀጋ ክበና ናብቲ ቅዱስ ፈቓዱ እግዚኣብሔር ኣብ ሂወትና ክባርኽ ኣብ ስደታት ዘለናሉ እዋናት ክባርኽ ንሃገርና ክባርኽ እቲ ኣብ ሽግር ዘሎ ኩነታት ንኩሉ ፀጥታ ከምፅእ እግዚኣብሔር ካብ ዝሓለፈ ሕማቕ ዘበን ናብ ዝበለፀ ዘበን ከሰጋግረና ናይ እግዚኣብሔር ቅዱስ ፈቓዱ ይኹን ንደቂ እስራኤል ካብ ግብፂ ከውፅኦ ከሎ ባርነት ኦሪት ዘፃኣት ኢሉ ሙሴ ፅሒፉ ክንደይ ዝድነቕ መፅሓት ኦሪት ዘፃኣት ኢሉ ዘፃኣት ማለት ምውፃዕ ማለት እዩ ካብ ምንታይ ምውፃዕ ካብ ባርነት ምውፃዕ ማለት እዩ ወዲ ሰብ ካብ ባርነት ዝወፅኣሉ ግዜ ናብ ምድረ ከነኣን ተሰጋገሩሉ ክባል ካብ ምድሪ ናይ ባርነት ካብ እቲ ሓሳስባ ባርነትን ካብ ናይ ግዝኣት ባርነትን ወፂና ኦሪት ዘፃኣት ንመፅሉ ግዜ ንወፅሉ ግዜ ኤክሰሎስ ዝበሎ ምውፃዕ ማለት እዩ በቃ ምውፃዕ ህዝቢ ኣምላኽ ካብ ማእሰርቲ ዝወፃሉ ህዝቢ ኣምላኽ ካብ ባርነት ዝወፃሉ ህዝቢ ኣምላኽ ካብ ማእሰርቲ ካብ ኩሉ ዝወፃሉ እዋናት ኤክሰሎስ ክመፅ እዩ ነቲ ምምፅኦ ግን ተስፋ ኣብ ኩሉና ክፅበን ተስፋ ክህልወና ተስፋት ብክርስቶስ ክንከውን ናይ እግዚኣብሔር ኣምላኽና ቅዱስ ፍቓድ ይኹን ዝሰማዕኹምን እግዚኣብሔር ኣምላኽ ኣብቲ ገብሮ ፀሎት ስማዕኹም